ሰላም ክቡራት ተኸታተልቲ፣ ሕጂ ኣብ ዝተዳለዉ ዕለታዊ ዜናታት፣ ኤርትራውያን ዝርከብዎም ሓተትቲ ዕቑባ ዝኾኑ ወለዲ ኣብ እስራኤል ክሲ ምምስራቶም፣ ሚኒስተር ወጻኢ ጉዳያት ኣሜሪካ ኣንቶኒ ብሊንከን ምስ ቀዳማይ ሚኒስተር ሱዳን ኣብ ጉዳይ ትግራይ ዝገበሮ ርክብ፣ ቀዳማይ ሚኒስተር ሱዳን ኣብ ጉዳይ ትግራይ ክዓርቕ ይዳሎ ከም ዘሎ ምግላጹ፣ ኣብ ክልል ኣምሓራ ኣጋጢሙ ዘሎ ምዝንባል ህዝቢ፣ ብዛዕባ እቲ ኣንጻር ትግራይ ኣብ ጥቕሚ ዝውዕል ዘሎ ቃላት ዘለዋ ስግኣት ዝገለጸት ሰማንታ ፓወር፣ ኣብ ባንግላዴሽ ኣጋጢሙ ዘሎ ሓደጋን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኣብ እስራኤል ኣብ ከተማ ቴል ኣቪቭ ኤርትራውያን ዝርከብዎም ብኣማኢት ዝቑጸሩ ስደተኛታት ኣብ ልዕሊ ምምሕዳር ከተማ ቴል ኣቪቭ ኣብታ ከተማ ኣብ ዝርከብ ቤት ፍርዲ ጥርዓን ኣቕሪቦም ከም ዘለዉ ሓንቲ ሃርተዝ እትበሃል እስራኤላዊት ማዕከን ዜና ኣፍሊጣ። እታ ማዕከን ኣብ ተዘርጊሓቶ ዘላ ጸብጻብ፣ እቶም ተምሃሮ ዝኾኑ ቆልዑ ዘለውዎም ወለዲ 325 ዝበጽሑ ሓተትቲ ዕቑባ ኣብ ኣብያተ ቤት ትምህርቲ ከተማ ቴል ኣቪቭ ኣብ ልዕሊ ህጻናት ዝኾኑ ደቆም ዝወርድ ዘሎ ኣድልዎ ደው ክብልን ደቅቶም ሓተትቲ ዕቑባ ከኣ ኣብቲ ምስ እስራኤላውያን ዝሕውስ ኣብያተ ትምህርቲ ከይመሃሩ ዝእግድ ዘሎ ኣድልዎ ክእለን እዮም ናብቲ ቤት ፍርዲ ኣብ ዘቕረብዎ ጥርዓን ሓቢሮም ከም ዘለዉ ዝተገለጸ። እዛ እስራኤላዊት ማዕከን ዜና ኣብቲ ሕጂ ዘርጊሓቶ ዘላ ጸብጻብ፣ ንሳ ንባዕላ ቅድሚ ሕጂ ኣብ ኣብያተ ቤት ትምህርቲ ነዚ ጉዳይ ንምጽናዕ መርማሪ ዝኾነ ጋዜጣዊ ስራሕ ኣካይዳ ከም ዝነበረት፣ ኣብ ዝሓለፈ ዓመት ወርሒ 12 ዝገበረቶ መጽናዕቲ ከኣ ኣስታት 91.5 ሚእታዊት ዝበጽሑ ካብ ሓተትቲ ዕቑባ ወይ ድማ ስደተኛታት ዝውለዱ ህጻናት ኣብ ሓደ እስራኤላዊ ቆልዓ እውን ዘይብሉ ኣብያተ ቤት ትምህርቲ ከም ዝመሃሩ እያ ሓቢራ ነይራ። እዞም ሕጂ ክሲ መስሪቶም ዘለዉ ኤርትራውያን ዝርከብዎም ሓተትቲ ዕቑባ ኣብቲ ጥርዓኖም፣ እቲ ቤት ፍርዲ ነቲ ምምሕዳር ካብ ዝመጽእ ዓመተ ትምህርቲ ጀሚሩ ህጻናት ዝኾኑ ተምሃሮ ደቆም እቲ ኣብ ልዕሊኦም ዝወርድ ዘሎ ኣድልዎ ኣልዩ ልክዕ ከም እስራኤላውያን ኣብ ዝደለይዎ ኣብያተ ትምህርትን መውዓሊ ህጻናትን ክኣትዉን ምስቶም እስራኤላውያን ተምሃሮ ክመሃሩን ከገድዶ እዮም ሓቲቶም ዘለዉ። ነዛ ነዚ ሓበሬታ ዘርጊሓ ዘላ ማዕከን ዜና ሓንቲ ኤልሳ እትበሃል ኣብ ሃክቲቫ ዝበሃል ከባቢ እትነብር ሓታቲት ዕቑባ ኣብቲ ሳሊሆም እትበሃል ጓላ ዘላቶ መውዓሊ ህጻናት ዘይእስራኤላውያን ህጻናት ጥራይ ከም ዘለዉ፣ ኣብቲ ንሳ ትነብረሉ ገዛውቲ ቀረባ ዝኾነ መውዓሊ ህጻናት እንከሎ ከኣ ንጓላ ኣብቲ ካብኦም ርሕቕ ኢሉ ዘሎ እስራኤላውያን ቆልዑ ዘይብሉ መውዓሊ ህጻናት ክትወስዳ ከም ዝተገደደት እያ ተዛሪባ ዘላ። ካልእ ለይላ እትበሃል ኣሚር ዝበሃል ህጻን ዘለዋ ሓታቲት ዕቑባ ከኣ ወዳ ካብቶም እስራኤላውያን ተፈልዩ ክመሃር ብምግዳዱ ኣብታ ዝተወለደላ እስራኤል ዘይድለ ምዃኑ ይፈልጥ ከም ዝኾነ፣ እዚ ከኣ ከም ዘተሓሳስቦ እያ ተዛሪባ። ነዞም ሕጂ ጥርዓን ኣቕሪቦም ዘለዉ ወለዲ ወኪሉ ዘሎ ሃራን ሪችማን ዝበሃል ጠበቓ ከኣ እቲ ዘሎ ኣድልዎ ስርዓተ ሕጊ ዘይተኸተለን ዘይቅቡልን እዩ ብምባል፣ ነቲ ኣብ ልዕሊ ደቆም ነቶም ሓተትቲ ዕቑባ ዝኾኑ ህጻናት ዝወርድ ዘሎ ኣድልዎ ዘለዎ ኩነነ ዝገለጸ። ሚኒስተር ወጻኢ ጉዳያት ኣሜሪካ ኣንቶኒ ብሊንከን ምስ ቀዳማይ ሚኒስተር ሱዳን ዓብደላ ሓመዶክ ከም ዝተዘራረበ ወሃቢ ቃል ሚኒስትሪ ወጻኢ ጉዳያት ኣሜሪካ ዝኾነ ኔድ ፕራይስ ሓቢሩ። ኣብቲ እዞም ክልተ ሰበ ስልጣን ዝገበርዎ ርክብ ከኣ ኣብ ኢትዮጵያ ዘሎ ኲናት ናብ ዓፋርን ኣምሓራን ምልሓሙ፣ ከምኡ ከኣ እቲ ኣብ ውሽጢ ትግራይ ዘሎ ኩነታት እንዳበኣሰ ይመጽእ ከም ዘሎ፣ ዘሎ ሰብኣዊ ኩነታትን ሰራዊት ኤርትራ ናብ ኢትዮጵያ ደጊሙ ይኣቱ ምህላውን ኣመልኪቶም ከም ዝዘተዩን ዞባዊ ምርግጋእ ክህሉ ዘለዎም ናይ ሓባር ሻቕሎት ኣመልኪቶም እውን ዘትዮም ከም ዘለዉ ተሓቢሩ። ብጀካ እዚ ድማ ኣንቶኒ ብሊንከንን ሓመዶክን ኩሎም ወገናት ናይ ኢትዮጵያ ሓድነት ንምሕላውን ረድኤት ናብ ዘድልዮም ሰባት ሙሉእ ብሙሉእ ሰብኣዊ ተበጻሕነት ክረጋገጽን ተኹሲ ደው ንምባልን ናብ ልዝብ ክኣትዉ ሓቋፊ ፖለቲካዊ ልዝብ ከካይዱን ንምትብባዕ ተሰማሚዖም ኣለዉ። እዚ ከምዚ ኢሉ እንከሎ ድማ ኣንቶኒ ብሊንከንን ዓብደላ ሓመዶክን ነቲ እንዳሓየለ ዝመጽእ ዘሎ ምሕዝነት ኣሜሪካን ሱዳንን ንምሕያልን ኣብ ሱዳን ዘሎ ሓድሽ ዴሞክራሲ ንምስፋሕን እውን ሓቢሮም ክሰርሑ ምእንቲ ተዘራሪቦም ከም ዘለዉ ተገሊጹ። ካልእ እዚ ከምዚ ኢሉ እንከሎ ድማ ሓንቲ ሱዳን ትሪብዩን እትበሃል ማዕከን ዜና ጸብጺባቶ ከም ዘላ፣ ቀዳማይ ሚኒስተር ሱዳን ዓብደላ ሓመዶክ ኣብ መንጎ ህወሓትን መንግስቲ ፈደራል ኢትዮጵያን መንጎኛ ኮይኑ ክዓርቕ ምድላዋት የጻፍፍ ከም ዘሎ ሓቢራ። እታ ማዕከን ጸብጺባቶ ከም ዘላ፣ ኣብዚ እዋን ቀዳማይ ሚኒስተር ዓብደላ ሓመዶክ ምስ መራሕቲ ህወሓትን መንግስቲ ፈደራልን ይራኸብ ከም ዘሎ፣ ንኽልቲኦም ወገናት ከኣ ናብ ናይ ዘተ ጣውላ ብምምጻእ እቲ ዘሎ ሽግር ሰላማዊ ፍታሕ ክረክብ ምእንትን ሰላማዊ ህዝቢ ግቡእ ሰብኣዊ ሓገዝ ክረክብ ምእንቲ ይጽዕር ከም ዘሎ እያ ገሊጻ። እዛ ማዕከን ብተወሳኺ ኣብዚ ሕጂ ዘርጊሓቶ ዘላ ዜና፣ ቀዳማይ ሚኒስተር ሱዳን ዝኾነ ዓብደላ ሓመዶክ ብዛዕባ እዚ ሕጂ ክወስዶ ዝዳለወሉ ዘሎ ተበግሶ ንኣባላት ሃገራት ኢጋድ፣ ንኤርትራ፣ ከምኡ ድማ ፈረንሳን ኣሜሪካን ዝርከብአን መሓዙት ዝኾና ምዕራባውያን ሃገራት ኣፍሊጡ ከም ዘሎ ሓቢራ። ከም መግለጺ እዛ ማዕከን ከኣ ኣብዚ እዋን ሱዳን በቲ ኣብ ትግራይ ዘሎ ኩነታት ኣመና ተሻቒላ ከም ዘላ፣ ብፍላይ ከኣ እቲ ኲናት ናብ ክልል ዓፋርን ኣምሓራን ልሒሙ፣ ኣብ ርእሲ እዚ ከኣ ዶብ ሰጊሩ ናብኣ ዝመጽእ ዘሎ ስደተኛ ዘየቋረጸ ዘሎ ብምዃኑ፣ እቲ ዘሎ ሽግር ቀልጢፉ መፍትሒ ክርከቦ ቀንዲ ድሌታ ከም ዝኾነ ሓቢራ ኣላ። ክልል ኣምሓራ ምስ ትግራይ ኣብ ዘዳውቦ ከባቢታት ብዝተወልዐ ግጭት ልዕሊ 200,000 ከም ዝተመዛበሉ መንግስቲ እቲ ክልል ኣፍሊጡ። ሓላፊ ጉዳያት ኮሙኒኬሽን ክልል ኣምሓራ ዝኾነ ግዛቸው ሙሉነህ ኣብ ዝተፈላለዩ ከባቢታት ሓይልታት ትግራይ ብዝፈጸሞ መጥቃዕቲ ኣማኢት ኣሽሓት ሰባት ክመዛበሉ ክኢሎም ኣለዉ ክብል ተዛሪቡ። እቲ ሓላፊ ኣብ ዝሃቦ መግለጺ ብሸነኽ ራያ ጥራሕ ልዕሊ 150,000 ሰባት ተመዛቢሎም ኣለዉ። እዚ ምስ ኣብ ካልኦት ከባቢታት ዘጋጠመ ምዝንባል ተደሚሩ ቁጽሪ ተመዛበልቲ ልዕሊ 200,000 በጺሑ ኣሎ ኢሉ። ነዚ ጉዳይ ኣመልኪቱ ኸኣ ማዕከን ዜና ሮይተርስ ኣብ ኢትዮጵያ ምብጻሕ ከካይድ ንዝቐነየ ሓላፊ ረድኤት ሕቡራት ሃገራት ማርቲን ግሪፊትስ ጠቒሱ ኣብ ዘስፈሮ ጸብጻብ፣ እዚ ሓይልታት ትግራይ ብደቡብን ምዕራብን ዝርከቡ ደቡባዊ ከባቢታት ኣምሓራ ደፊኦም ብምእታዎም ዘጋጠመ ምዝንባል ምዃኑ ክገልጽ እንከሎ፣ ብሸነኽ ዓፋር ድማ ልዕሊ 54,000 ተመዛቢሎም ከም ዘለዉ ሓቢሩ። ሓላፊ ጉዳያት ኮሙኒኬሽን ክልል ኣምሓራ ዝኾነ ግዛቸው ሙሉነህ ነቶም ተመዛበልቲ ኣድላይ ደገፍ ንምግባር ምስ መንግስቲ ፈደራል ብምትሕብባር ጻዕሪ ይግበር ምህላው ተዛሪቡ። ብኻልእ ወገን ድማ እዚ በዓል ስልጣን ኣብ ዝተፈላለዩ ከባቢታት ብዝፍጠሩ ዘለዉ ጎንጽታት ዝተመዛበሉ ልዕሊ 1.2 ሚልዮን ሰባት ኣብቲ ክልል ከም ዘለውን ሓገዝ ከም ዘድልዮምን ሓቢሩ ኣሎ። እቶም ተመዛበልቲ ንምሕጋዝ ብመንጽር ምግቢ ኣብ ወርሒ 150,000 ኩንታል ከም ዘድሊ፣ ሓሓሊፉ ካብ ዝርከብ ንኣሽቱ ሓገዛት ገዲፍካ ኸኣ ኩሉ ብዓቕሚ እቲ ክልል ይሽፈን ከም ዘሎ እዩ ሓቢሩ። ሓላፊት ሰብኣዊ ረድኤት ኣሜሪካ ወይ USAID ዓሌታዊ ጎንፂ ዘለዓዕሉ ቃላት ምጥቃም ዘለዎ ሓደጋ ኣመልኪታ ዘለዋ ሻቕሎት ንሰበ ስልጣን ኢትዮጵያ ከም ዝሓበረቶም ገሊጻ። እታ ሓላፊት ኣብ ሱዳን ኣብ ዝነበረ ዑደት ዛዚማ ትማሊ ናብ ኢትዮጵያ ብምኻድ ምስ ሰብ መዚ ሚኒስትሪ ሰላም ከም ዝተዘራረበት ዝተገለጸ ኮይኑ፣ ሰብኣዊ ክብሪ ዝቕንጥጥ ዘረባ ወጥሪ ዘጋድድን ብዙሕ ግዜ ድማ ዓሌት መሰረት ዝገበሩ ግፍዕታት ክፍጽሙ ዘለዓዕልን እዩ ክትብል ተዛሪባ። ንሳ ኣብቲ ካብ ጋዜጠኛታት ንዝቐረበላ ሕቶታት መልሲ ትህበሉ ዝነበረት ግዜ እያ ነዚ ስክፍታ ሓቢራ ዘላ። ከም ዝፍለጥ ሰበ ስልጣን ኢትዮጵያ ንተወለድቲ ትግራይ ዘነኣእስ ቃላት ብምጥቃም ክኽሰሱ ዝጸንሑ ኮይኖም፣ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣብ ቀረባ እዋን ድማ ንመራሕቲ ህወሓት ክንቀሉ ዘለዎም መንሽሮን ጻህያይን እዮም ብምባሉ ብዙሕ ነቐፌታ ክወርዶ ተራእዩ ነይሩ እዩ። እዚ ይኹን እምበር ካልኦት ሰብ መዚ ኢትዮጵያ እቲ ቀዳማይ ሚኒስተር ከምኡ ዝበለ ንህዝቢ ትግራይ ኣይኮነን ብምባል ክከላኸልሉ ተራእዮም ነይሮም። ኣብቲ ኣብ ትግራይ ዝካየድ ዘሎ ኲናት ኣብ ልዕሊ ሰላማዊ ህዝቢ መጥቃዕትን ጾታዊ ዓመፅን ከም ዝተፈጸሙ ዝገልጹ ጸብጻባት ዝወጹ ኮይኖም፣ ተጣበቕቲ ሰብኣዊ መሰላት ድማ ኣብዚ ሕጂ እዋን ኣብ ዝተፈላለዩ ከባቢታት እታ ሃገር ኣብ ልዕሊ ተወለድቲ ትግራይ ጃምላዊ ማእሰርቲ ይፍጸም ከም ዘሎ እዮም ዘጠንቅቑ። እዚ ይኹን እምበር ቀዳማይ ሚኒስተር ኣብይ ኣሕመድ ዝመርሖ መንግስቲ ኢትዮጵያ ኣብ ዓሌት ዘይተመርኮሰት ውህድቲ ኢትዮጵያ ኣብ ምህናጽ ይዕወት ከም ዘሎ እዩ ዝገልጽ። ካልእ ምስዚ ኣብ ትግራይ ዘሎ ኩነታት ብዝተሓሓዝ ድማ ጨንፈር ቀይሕ መስቀል ኣብ ኢትዮጵያ እቲ ኣብ ማሕበራዊ ገጻት ኢንተርኔት ዝዝርጋሕ ዘሎ ኣባላት ቀይሕ መስቀል ናብ ትግራይ ሒዞሞ ክኣትዉ ደልዮም ዝተባህለ ዘይሕጋዊ ገንዘብን ንብረትን ከምቲ ዝተባህለ ከም ዘይኮነ ሓቢሩ፣ እቲ ሓበሬታ ሓቅነት ከም ዘይብሉ ኣፍሊጡ ኣሎ። እቲ ትካል ኣውጺኡ ኣብ ዘሎ ዕላዊ መግለጺ ኸኣ እቲ ኣብ ስእልታት ዝተረኣየ ንብረት ብሕጋዊ መልክዕ ብመንግስቲ ፌደራል ናብ ትግራይ ክኣቱ ፍቓድ ተዋሂቡ፣ እቲ ትካል ምስኡ ሒዝዎ ዝነበረ ውልቃዊ ንብረቱ ምዃኑ፣ እቲ ተፍትሽ ከኣ ልሙድ ወትሪ ዝግበር ተፍትሽ ከም ዝነበረ ብምግላጽ፣ እቲ ኣብ ማሕበራዊ ገጻት ኢንተርኔት ዝንዛሕ ዘሎ ክስታት ካብ ሓቂ ዝረሓቐ ክብል ኣፍሊጡ ኣሎ። ቀይሕ መስቀል ብተወሳኺ፣ እቲ ዝተረኣየ ገንዘብ ኣባላቱ ስርሖም ብግቡእ ክፍጽሙ ዝሕግዞም ከም ዝኾነ እውን ሓቢሩ እዩ። ነቲ ዝተዘርግሐ ገንዘብን ንብረትን ሓቢኡ ክእቱ ፈቲኑ ዝብል ክስታት ካብ ሓቂ ዝረሓቐ ክብል መልሲ ሂብዎ ዝርከብ። ኣብ ሃገረ ባንግላደሽ ኣብ ሓደ ናይ መርዓ ድግስ ብዘጋጠመ ሓደጋ በርቂ ብውሕዱ 17 ዕዱማት ከም ዝሞቱ ሰብ መዚ እታ ሃገር ገሊጾም። እቲ መርዓዊ ሓዊሱ ካልኦት 14 ሰባት ጉድኣት ኣብ ዘጋጠሞም እዋን እታ መርዓት ኣብቲ ድግስ ከም ዘይነበረት ተገሊጹ ኣሎ። እቶም ዕዱማት ኣብ ከተማ ሺባጋንጅ ናብ እንዳ ጓል ንምኻድ ካብ ጃልባ እናወረዱ እንከለዉ እዮም ብሓያል በርቂ ዝተወቕዑ። እቶም ሰባት ብተደጋጋሚ በርቂ ከም ዝተሃርሙ እውን ናይ ዓይኒ መሰኻኽር ዝኾኑ ነበርቲ እቲ ከባቢ ሓቢሮም ኣለዉ። ከም ዝፍለጥ ኣብ ሃገራት ደቡብ ኤስያ ዓመታዊ ብዙሓት ሰባት ብሓደጋ በርቂ ዝሞቱ ኮይኖም፣ ኣብ 2016 ንኣብነት ኣብ ባንግላደሽ ኣብ ሓደ መዓልቲ ጥራይ 80 ሰባት ሓዊሱ ኣብ ሓደ ወርሒ ብሓፈሻ ብሓደጋ በርቂ 200 ሰባት ህይወቶም ስኢኖም ነይሮም እዮም። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።